ሎሚ ኣብ ትግራይ ብዙሓት ብጥሜት ክሃልቁ ከም ዝኽእሉ ሓደ ልሒኹ ዝወፀ ሓበሬታ ገሊጹ ዝብል ክነቐድም ኢና። ሰራዊት ኣሜሪካ ካብ ሶማልያ ምውፅኡ ኣብ ድሕነት ሶማልያ ዝፈጥሮ ስግኣት ይህሉ ዶ? ሶማል ምምሕያሻት ተርኢ ምህላዋ እኣምን። ኣልሸባብ ኣሸገርቲ ካብ ዝኾነ ዕጡቓት ሓደ እዩ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ድማ ኣብ ምምርቓሕ ክታበት ስክፍታ ከም ዘለዎ ይገልጽ። The world is ዓለምና ኣብ ጫፍ ሞራላዊ ውድቀት በጺሓ ኣላ። እቲ ውድቀት ድማ ህይወትን ናብራን ኣብ ድኻታት ሃገራት ዝርከቡ ሰባት እዮም ዋጋ ክኸፍልሉ። ጸጥታ ዘስግኦም ፖሊስ ኣሜሪካ ኣብ ካፒቶል ዕጽዋ ኣዊጆም ዝብልን ካልእን ዝርከቦም ዜናታት ክነቕርብ ኢና። ሰናይ ምክትታል። ኣብ ትግራይ ብዙሓት ብጥሜት ክሃልቁ ይኽእሉ እዮም ተባሂሉ ተሰጊኡ ኣሎ። ሓደ ላዕለዋይ ሓላፊ ኢትዮጵያ ምስ ትካላት ወሃብቲ ረድኤት ኣብ ዝገበሮ ኣኼባ ኣብ ደብተሩ ካብ ዘስፈሮ መዘክር ዝተረኽበ ቅዳሕ ብሰንክቲ ኣብ ትግራይ ዘሎ ኲናት ኣማኢት ኣሽሓት ብጥሜት ክሞቱ ይኽእሉ እዮም ኢሉ። ብመንግስቲ ዝካየድ ምውሃድ ህጹጽ ሓገዝ ንትግራይ ናብ ትግራይ ዘድሊ ሓገዛት ኣብ ምጽናዕ ከም ዝርከብ እውን ይግለጽ። ተስፋ ኣለም ኣርኣያ። መንግስቲ ፌደራል ብ28 ሕዳር 2020 ንመቐለ ድሕሪ ምቁጽጻሩ ኣብ ትግራይ ዝካየድ ዝነበረ ሕጊ ምኽባር ዝበሎ ወታደራዊ ስርሒታት ከም ዝተዛዘመ ምግላጹ ይዝከር። እንተኾነ ኣብታ ክልል ኲናት ይቕጽል ከም ዘሎን ሕሱም ሰብኣዊ ቅልውላው ምህላውን ሕቡራት ሃገራት ይገልጽ። ብመሰረት ዝወጽእ ዘሎ ጸብጻባት ኣብ ትግራይ መግቢ ከም ዘየለን ወይ እውን ኣብ ዕዳጋ ብኣዝዩ ድሩት መጠን ከም ዝርከብን እዚ ድማ ጉድለት ኣመጋግባ ከኸትል ምዃኑ እቲ ውድብ የጠንቅቕ። ምውህሃድ ህጹጽ ሓገዝ ንትግራይ ዝተባህለ ኣካል ኣብ ዘውጽኦ ጸብጻብ ኣብ ትግራይ 4.5 ሚልዮን ሰባት ህጹጽ ናይ መግቢ ሓገዝ የድልዮም ኣሎ ምባሉ ሕቡራት ሃገራት ኣብ ዘውጽኦ ጸብጻብ ኣስፊርዎ ኣሎ። ብመሰረት እቲ ልሒኹ ዝወጸ ጽሑፍ ምውህሃድ ህጹጽ ሓገዝ ንትግራይ ብ8 ጥሪ 2021 ኣብ ዝገበርዎ ኣኼባ ሓደ ካብቶም ግዝያውያን ኣመሓደርቲ ማእከላይ ዞባ ትግራይ ኣብቲ ኣኼባ ተሳቲፉ ኣብ መዘክሩ ኣብ ዘስፈሮ ጽሑፍ ኣብ ባይታ ዘሎ ኩነታት ኣዝዩ ዘተሓሳስብ እዩ ኢሉ። ንሱ ኣብቲ ጽሑፉ ዝብልዑን ዘይብልዑን ወይ እውን ኣቕሑ ናይ ገዛ ተሰሪቖም እዮም። እቶም ዘይተሰረቑ ኸኣ ዓንዮም እዮም። ብቕልጡፍ ህጹጽ ሓገዝ ክበጽሕ እንተዘይክኢሉ ኸኣ ኣማኢት ኣሽሓት ብጥሜት ክሞቱ እዮም ኢሉ። ካልእ ሓላፊ ብ1 ጥሪ 2021 ምስ ትካላት ወሃብቲ ረድኤት ተኣኪቡ ቦታታት ክንበጽሕ ኣብ እንንቀሳቐሰሉ ዝነበርና እዋን ሰባት ንሓንቲ ብሽኩቲ ክልምኑና ደድሕሬና ይጎዩ ነይሮም ምባሉ እውን ኣብቲ ጸብጻብ ሰፊሩ ኣሎ። ሕቡራት ሃገራት እንትርፎ ናብ ዝተወሰነ ቦታታት ናብ ዝበዝሐ ክፋላት ትግራይ ምንቅስቓስ ስለ ዘይተፈቐደ ሓገዛት ክበጽሕ ከም ዘይከኣለ ይሕብር። ኣብ ዝበዝሐ ክፋላት እታ ክልል መስመራት ናይ ቴሌፎንን ኢንተርነትን ተዓጽዩ ስለ ዘሎ እቲ ዝወጽእ ዘሎ ሓበሬታታት ንምርግጋጹ ኾነ ተወሳኺ ሓበሬታ ንምርካብ ኣዝዩ ኣጸጋሚ ኮይኑ ኣሎ። ኤምባሲ ኢትዮጵያ ኣብ ለንደን ብዓርቢ ኣብ ዘውጽኦ መግለጺ ሰብ መዚ ኢትዮጵያ ነቶም ሓገዛት ዘድልዮም ክሕግዙ ከም ዝደልዩ ገሊጹ ነይሩ። እቲ ኤምባሲ ኣብ መግለጺኡ መንግስቲ ኢትዮጵያ ምስ ትካላት ወሃብቲ ረድኤት ኮይኑ ንምስራሕ ወትሩ ድልው እዩ። ሰብኣዊ ሓገዛት ናብቶም ዘድልዮም ንምብጻሕ ንስሉጥነት፣ ድሕነትን ብቕዓትን ክዕንቅጽ ዝኽእል ብድሆታት ድማ ምስ መሻርኽቱ ኮይኑ ክዝትየሉ እዩ ኢሉ። ሓይልታት ምክልኻል ፌደራላዊ መንግስቲ ኢትዮጵያ ኣብ ትግራይ ዝነበረ መዓስከራቱ ብሓይልታት ትግራይ መጥቃዕቲ ተፈጺምዎ ብምባል ወፍሪ ምኽባር ሕጊ ከም ዘካይድ ብምእዋጅ ኣብ መጀመርታ ሰሙን ወርሒ ሕዳር ነቶም ንትግራይ ዝመርሑ ሓለፍቲ ህዝባዊ ወያነ ሓርነት ትግራይ ኣብ ሕጊ ከም ዘቕርቦም ገሊጹ። ንሳቶም ግና ነቶም ወረርቲ ዝብልዎም ክሳብ መወዳእታ ከም ዝገጥምዎም እዮም ዝዛረቦም። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምስ ምክፍፋል ክታበት ኮሮና ቫይረስ ተኣሳሲሩ ዓለምና ሓደገኛ ሞራላዊ ፍሽለት ክብል ኣብ ዝገለጾ ኩነታት በጺሓ ከም ዘላ ተዛሪቡ። ንሱ ኣብ ኣኼባ ፈጻሚ ቦርድ ውድብ ጥዕና ዓለም ኣብ ዘስምዖ ዘረባ ብዙሓት ሃብታማት ሃገራት ንናይ ባዕለን ህዝቢ ጥራሕ ብምሕሳብ ነቲ ክታበት እቲ ቫይረስ ንምምርቃሕ ዝወፀ ኮታ ብምጥሓስ ንድኻታት ሃገራት ኣብ ሓደጋ የውድቐን ከም ዘለዋ ነቒፉ። ዶክተር ቴድሮስ ሃብታማት ሃገራት ነቲ ክታበት ኮሮና ቫይረስ ኣብ ሃገራት ዓለም ርትዓዊ ብዝኾነ መገዲ ንምዝርጋሕ ንዝተዘርግሐ ኣሰራርሓ ይጥሕሳ ኣለዋ ክብል ከሲሱ። The world is on the brink of a catastrophic ዓለምና ኣብ ጫፍ ሞራላዊ ውድቀት በጺሓ ኣላ። እቲ ውድቀት ድማ ህይወትን ናብራን ኣብ ድኻታት ሃገራት ዝርከቡ ሰባት እዮም ዋጋ ክኸፍልሉ። ብዛዕባ ማዕረ ተበጻሕነት ኣብ ዝዛረበሉ ዘለኹ እዋን እውን ገለ ሃገራትን ኩባንያታትን ዋጋታት ብምውሳኽን ኣብቲ ሪጋ ኣብ ቅድሚት ንምዃን ብምፍታንን ንኮቫክስ ንጎኒ ይጎስያ ኣለዋ። ንክልተኣዊ ስምምዓት የቐድማ ኣለዋ። እቲ ኣነ ይገድድ ዝብል ኣካይዳ ንድኻታት ሃገራትን ተቓላዕቲ ሰባትን ይጎድእ ጥራሕ ዘይኮነስ ንባዕልኻ ምጉዳእ እውን እዩ። እዚ ተግባር መወዳእትኡ ነቲ ለበዳ ስቓይናን ንእንገብሮ መኸተን ክናዋሕን ሰብኣውን ቁጠባውን ቅልውላው ክውስኽን ጥራሕ እዩ ዝገብር። ዶክተር ቴድሮስ ወሲኹ ፍትሓዊ ምምርቓሕ ክታበት ስነ ምግባራዊ ዘይኮነ ስትራቴጂካውን ቁጠባውን ግዴታ ምዃኑ ኣረዲኡ። ምድላዋት ቢቢሲ ትግርኛ ዕለተ ሶኒ ትከታተሉ ኣለኹም ዝኸበርኩም ሰማዕትና። ሓፀርቲ ዜናታት ክነቕርብ። ከተማታት ዓድዋ፣ ኣኽሱምን ሽረን ሎሚ ኣገልግሎት መብራህቲ ከም ዝረኸባ በዓል መዚ ሓይሊ ኤሌክትሪክ ኢትዮጵያ ሓቢሩ። ብሰንክቲ ልዕሊ ክልተ ኣዋርሕ ኣቑፂሩ ዘሎ ኩናት ኣብ ትግራይ መሰረታዊ ኣገልግሎታት ምቁራፁን ምዕናውን ይፍለጥ። ኣብ ከተማ ሑመራን ወልቃይትን ዝርከባ ከተማታት ንዘሎ መስመራት መብራህቲ ንምፅጋን ይስራሕ ከም ዘሎ ድማ እቲ ትካል ሓቢሩ። ኣብ ምዕራባዊ ሱዳን ዞባ ዳርፉር ኣብ ዝተወልዐ ግጭት ብውሕድ 80 ሰባት ከም ዝተቐትሉ ጸብጻባት ካብቲ ከባቢ ሓቢሮም። ቀዳማይ ሚኒስትር ዓብደላ ሓምዶክ ነቲ ኣብ መንጎ ኣፍሪቃውን ዓረባውን መቦቀል ዘለዎ ማሕበረሰባት ዝተፈጥረ ግጭት ንምህዳእ ሓደ መርማሪ ጉጅለ ናብቲ ዞባ ሰዲዱ ኣሎ። ኣብቲ ዞባ ተዋፊሩ ዝነበረ ዓቃብ ሰላም ሰራዊት ቅድሚ ሰለስተ ሰሙን ተልእኹኡ ምውድኡ ይዝከር። ካፒቶል ተባሂሉ ዝፍለጥ ህንጻ ባይቶ ኣሜሪካ ሎሚ ንሓፂር ሰዓታት ተዓጽዩ ምንባሩ ተፈሊጡ። እቲ ስጉምቲ ኣብ ከባቢኡ ትክ ድሕሪ ምርኣዩ ተወሲዱ። ኣብ ዝሓለፈ ሰሙን ደገፍቲ ፕረዚደንት ትራምፕ ብዘካየድዎ መጥቃዕቲ ነቲ ህንጻ ተቖጻጺሮሞ ምንባሮም ይዝከር። ቅዋማዊ ቤት ፍርዲ ሪፐብሊክ ማእኸላይ ኣፍሪቃ ፕረዚደንት ፋውስቲን ኣርቻንድ ቱዋደራ ከም ዝተዓወተ ኣረጋጊጹ። ኣብቲ ኣብ ዝሓለፈ ወርሒ ዝተኻየደ መረጻ እቲ ፕረዚደንት ልዕሊ 53 ሚእታዊ ድምፂ ምርካቡ ይፍለጥ። ሽዱሽተ ካብቶም ኣብታ ምርግጋእ ዝተሓረመ ሃገር ዝርከቡ ሸሞንተ ዕጡቓት ጉጅለታት ብሓባር ናብ ርእሰ ከተማ ባንጁል ክምርሹ ምዃኖም ኣጠንቂቖም። ኣሜሪካን ሓያሎ ሃገራት ኤውሮጳን ነቲ ናብ ሃገሩ ኣብ ዝተመለሰሉ እዋን ኣብ ቀይዲ ዝኣተወ ሩስያዊ መራሒ ተቃዋሚ ክፍታሕ ጠሊቦም። እቲ ፕረዚደንት ሩስያ ቭላድሚር ፑቲን ብምንቃፍ ዝፍለጥን ድሕሪ ብመርዛም ጋዝ ድሕሪ ምምራዙ ኣብ ጀርመን ክሕከም ዝጸንሐን ኣሌክሲ ናቫልኒ ናብ ርእሰ ከተማ ሞስኮ ምስ ተመልሰ እዩ ተኣሲሩ። ሚኒስትሪ ጉዳያት ወጻኢ ሩስያ ሰርጌይ ላቭሮቭ ንኹነነ ምዕራባውያን ሃገራት ነጺግዎ ኣሎ። ኣብ መወዳእታ ኣብ ቻይና ኣብ ትሕቲ ምድሪ ዝተደርበዩ 12 ዓደንቲ ብህይወት ከም ዘለዉ ዝሕብር መልእኽቲ ልኢኾም። ኣብቲ ናይ ዕደና ወርቂ ነትጒ ድሕሪ ምግጣሙ እዮም ተደርብዮም። ናይቶም ካልኦት 10 ዓደንቲ ሃልዋት ግን ኣይተፈልጠን። እቲ ዝሰደድዎ መልእኽቲ ንምርካብ ናትገብርዎ ፈተነ ኣይተቋርጹ ዝብል እዩ። ኣብታ ተኣፋፊ ፖለቲካዊ ኩነታት ዘለዋ ምብራቕ ኣፍሪቃዊት ሃገር ሶማልያ ንዓመታት ተዋፊሩ ዝጸንሐ ሰራዊት ኣሜሪካ ኣብ ዝሓለፈ ሰሙን ካብቲ ሃገር ጠቕሊሉ ወፂኡ ኣሎ። እቲ ሰራዊት ነታ ብጥሩፋት ጉጅለታት እትሕመስ ሃገር ሓዲጉ ምውፅኡን ኣካታዒ መስርሕ ምርጫን ሶማልያን ተሓዊስዎ ድማ ነታ ሃገር ካልእ ስግኣት ምዃኑ ይግለጽ። ካሕሳይ ተወልደ ብርሃን ተወሳኺ ኣለዎ። ስልጣኑ ንሓድሽ ፕሬዚደንት ከረክብ ክልተ መዓልትታት ተሪፍዎ ዘሎ ዶናልድ ትራምፕ ኣብ ናይ ወጻኢ ፖሊሲታቱ ቀንዲ ኮይኑ ካብ ዝጸንሐ ሓደ ነቲ ኣብ ሶማልያ ተዋፊሩ ዝጸንሐ ሰራዊት ኣሜሪካ ናብ ሃገሩ ምምላስ እዩ ነይሩ። ዶናልድ ትራምፕ ኣብ ዝሓለፈ ሰሙን ነቲ ኣብ ሶማል ዝጸንሐ ሰራዊቱ ምሉእ ብምሉእ ናብ ሃገሩ መሊሱ ኣሎ። እዚ ነታ ኣብ ቀረባ እዋን ምርጫ ንምክያድ ትሸባሸብ ዘላ ሶማልያ ካልእ ሕማም ርእሲ ክኸውን ከም ዝኽእል ይግለጽ። ቅድሚ ሒደት ኣዋርሕ ኣባላት ጥጡቕ ጉጅለ ኣልሸባብ ኢላይ ኣብ ዝተባህለ ሆቴል ኣብ ዝፈጸሞ መጥቃዕቲ ልዕሊ 15 ሰባት ተቐቲሎም እዮም። ወናኒ እቲ ሆቴል ኣብዱላሂ ኑር ኣብቲ እዋን ንዝነበረ ኩነታት ብኸምዚ ይዝክር። A very big explosion. The attacker is ከቢድ ነትጉ እዩ ነይሩ። እቶም ነቲ መጥቃዕቲ ዝፈጸሙ ብላንድ ክሩዘር መኪና እዮም መጺኦም። ብዙሕ ተባራዒ ነገራት እዮም ሒዞም ነይሮም። ናብቲ ሆቴል ክኣትዉ ፈቲኖም። ብሓፈሻ 15 ሰባት ተቐቲሎም። ኣብ ሓጺር እዋን ነቲ ኣብቲ ሆቴል ንዝጸንሐ ጉድኣት ጸጊና ኣገልግሎት ምሃብ ጀሚርና። ከምዚ እዩ ነይሩ። ህይወት ይቕጽል ኣሎ። And it will. ርእሲ ከተማ ሶማልያ ሞቃዲሾ ብቕልጡፍ ትዓብን ትልወጥን ዘላ ከተማ እያ። ሕጂ ድማ ናይ ምርጫ እዋን እዩ። እቲ ምርጫ እናተቓረበ ብዝመጸሉ መጠን እቲ ወጥሪ እውን ይውስኽ ኣሎ። መንግስታት ካልኦት ሃገራት ንዓመታት ንትካላት ሶማልያ ንምህናጽን ንምሕያልን ጻዕርታት ክገብራ ጸኒሐን ኣለዋ። ንኣልሸባብ ንምቅላስ ሰራዊተን ናብ ሶማልያ ኣዋፊረን እየን። እዚ ኩሉ ጻዕርታት ግና ነቲ ዝድለ ውጽኢት ኣመዝጊቡ ዶ ይኸውን? ኣምባሳደር ብሪጣንያ ኣብ ሶማልያ ቤን ፌንደር። I do think Somalia is making progress. Al-Shabaab ሶማል ምምሕያሻት ተርኢ ምህላዋ ኣኣምን። ኣልሸባብ ኣብ ዓለምና ኣሸገርቲ ካብ ዝኾነ ደባይ ውግእ ካብ ዝገብሩ ዕጡቓት ሓደ እዩ። ሎሚ ዘሎ ኣልሸባብ ግና ምስቲ ቅድሚ 5 ክሳብ 10 ዓመታት ዝነበረ ኣልሸባብ ሓደ ኣይኮነን። ሎሚ ዓበይቲ ከተማታት ሶማልያ ኣብ ትሕቲ ቁጽጽር መንግስቲ ይርከቡ። እዚ ማለት ግና ኣልሸባብ ጽልዋ ዘይብሉ እዩ ማለት ኣይኮነን። ኣልሸባብ መንግስቲ ንምቕያር ዘኽእል ዓቕሚ ግና የብሉን። To capture the government. ዋላ እኳ እቲ ኣምባሳደር ከምዚ እንተበለ፣ ብርክት ዝበሉ ሶማላውያን ምስ ርእይቶ እቲ ኣምባሳደር ዝሰማምዑ ኣይመስልን። ብፍላይ ፕሬዚደንት ትራምፕ ሰራዊቱ ካብ ሶማልያ ክወጽእ ትእዛዝ ምምሕልላፉ፣ ኣብ ሶማል ዝድለይ ሰላም ንምምጻእ ንዝግበር ጻዕሪ ዝተሓላለኸ ክገብሮ ከም ዝኽእል ኣማኻሪ ሃገራዊ ድሕነት ሶማልያ ነበር ሁሴን ሼክ ዓሊ ይገልጽ። Americans and the Somali special forces that they ኣብ ሶማልያ ኣብ ምንቅስቓሳት ጸረ ሽበራ ዓብዪ ለውጢ ከምጽእ ዝጸንሐ እቲ ሰራዊት ኣሜሪካን ፍሉይ ሓይሊ ሶማልያን ብሓባር ዝገብርዎ ልምምዳትን ወተሃደራዊ ምንቅስቓሳትን እዩ ነይሩ። እቲ ስግኣት ሰራዊት ኣሜሪካ ካብ ሶማልያ ምውጽኡ እዩ። ኣልሻባብ ዝተወደበ ጉጅለ እዩ። ነታ ሃገር ንምቁጽጻር ዝርዝር ስትራቴጂ ኣለዎም። ንሞቃድሾ ደጊሞም ክቆጻጸሩ ዝኽእሉሉ ኩነት ክፈጥር ይኽእል እዩ። ኣብ ዝሓለፉ 4 ዓመታት ጽልውኦም እናወሰኸ መጺኡ ኣሎ። ካብ ዋና ከተማ እታ ሃገር ግብሪ ይእክቡ ኣለዉ። ብቐጥታ ኮነ ብተዘዋዋሪ ኩሉ ሰብ ንኣልሻባብ ግብሪ ይኸፍል ኣሎ። ነታ ሃገር ይቆጻጸሩን ሓይሎም ይውስኽን ኣሎ። Country and they're getting powerful. ዝኸበርኩም ሰማዕትና፣ ናይ ዕለተ ሶኒ ምድላዋት ሬድዮ ቢቢሲ ትግርኛ ትከታተሉ ኣለኹም። ናብ ካልእ ትሕዝቶ እዚ ምሸት ኢና ክንሰግር። ጓቲማላ ናብ ኣሜሪካ ዝኸዱ ዝነበሩ ብኣሽሓት ዝቑጸሩ ስደተኛታት ከም ዝዓገተት ተገሊጹ ኣሎ። ሓይልታት ጸጥታ ጓቲማላ ኣብ ልዕሊ እቶም ብጉጅለ ናብ ኣሜሪካ ዝጓዓዙ ዝነበሩ ስደተኛታት ማእኸላይ ኣሜሪካ ብበትርን መንብዒ ትክን ኣብ መንገዲ ከም ዝዓገትዎም ተገሊጹ። ብሰንበት ኣብ ከባቢ ዶብ ሆንዱራስ ኣብ ዝርከብ ጎደና ብኣሽሓት ዝቑጸሩ ሰባት ከም ዝተዓገቱ ዝገልጹ ጸብጻባት፣ መንግስቲ ጓቲማላ ብዘይሕጋዊ ጅምላዊ ምንቅስቓስ ኣይቕበልን ከም ዝብል ይሕብሩ። ኣብ ቀረባ መዓልታት ኣስታት 7,000 ካብ ድኽነትን ጎነጽን ዝሃደሙ ዜጋታት ሆንዱራስ ናብ ጓቲማላ ኣትዮም እዮም። እዚኦም ናብ ሜክሲኮ፣ ቀጺሉ ድማ ናብ ኣሜሪካ ንኽጓዓዙ ተስፋ ገይሮም ዝነበሩ ምንባሮም ተሓቢሩ። በብዓመቱ ካራቫንስ ተባሂሎም ዝጽውዑ ብዓሰርታት ኣሽሓት ዝቑጸሩ ስደተኛታት ማእኸላይ ኣሜሪካ ብጉጅለ ኮይኖም ብእግሪ ተጓዒዞም ናብ ኣሜሪካ ንምብጻሕ ነዚ ሓደገኛ ጉዕዞ ከም ዝመርጹ ይግለጽ። ተመራጺ ፕረዚደንት ኣሜሪካ ጆ ባይደን እቲ ቅድም ኢሉ ዝነበረ ፖሊሲ ስደተኛታት ፕረዚደንት ዶናልድ ትራምፕ ክልውጦ ቃል ኣትዩ ኣሎ። እንተኾነ እቲ ረቡዕ ቃለ መሓላ ዝፍጽም ባይደን እዞም ፖሊሲታት ኣብ ሓደ ለይቲ ዝልወጡ ስለ ዘይኮኑ ስደተኛታት ጉዕዞኦም ከይጅምሩ ኣጠንቂቑ እዩ። እቶም ስደተኛታት ጓቲማላ ኣቋሪጾም ናብ ደቡብ ሜክሲኮ እንትጓዓዙ ኣብ ደቡብ ምብራቕ ቫዶ ሆንዶ ተባሂሉ ኣብ ዝጽዋዕ ቦታ ብሓይልታት ጸጥታ ተዓጊቶም እዮም። ውሑዳት ወተሃደራትን መኮንናት ፖሊስን መገዲ ብምዕጻው ብዙሓት ከይንቀሳቐሱ ኣጊዶም። ገለ ሰባት ሕዚ እውን ብሓይሊ ንምሕላፍ ይፍትኑ ዘለዉ ኮይኖም፣ ሓይልታት ጸጥታ ንድሕሪት ይደፍእዎም ስለ ዘለዉ ብዙሓት ዝቖሰሉ ኣለዉ። በዚ ምኽንያት ብዙሓት ንድሕሪት ክምለሱ ከለዉ፣ ውሑዳት ድማ ካልእ ኣማራጺ ዝረኽብሉ ኣጋጣሚ ይጽበዩ ኣለዉ። ዝተረፉ ናብ ጎቦታት ዝሃደሙ እውን ኣለዉ። ካብ ቤት ጽሕፈት ፕረዚደንት ጓቲማላ ዝተዋህበ መግለጺ፣ መልእኽቲ ጓቲማላ ግልጺ እዩ፣ ከምዚ ዓይነት ዘይሕጋዊ ምንቅስቓስ ጅምላ ቅቡልነት የብሉን፣ ነዚ እዩ ምስ ጎረባብቲ ሃገራት ብምትሕብባር ነዚ ጉዳይ ክንፈትሖ ንሰርሕ ዘለና ይብል። መንግስቲ ብተወሳኺ ሕክምናዊ ረድኤት ንዝደልዩ 21 ስደተኛታት መርመራ ኮቪድ-19 ከም ዝገበረሎም ኣፍሊጡ እዩ። እቶም ስደተኛታት ኣብ ሃገሮም ስደት፣ ዓመጽን ድኽነትን ከም ዘሎ ይዛረቡ። ኣባላት ጉጅለ ባይደን ኣብዚ ሕዚ እዋን ስደተኛታት ማእከላይ ኣሜሪካ ናብ ዶብ ኣሜሪካ ሓደገኛ ጉዕዞ ከይገብሩ ኣጠንቂቖም እዮም። ሽሙ ዘይተጠቕሰ በዓል መዚ ቤት ጽሕፈት ምምሕዳር ባይደን ንኤንቢሲ ኣብ ዝሃቦ ቃለ መሕትት፣ እዞም ናብ ኣሜሪካ ክኣትዉ ዝደልዩ ስደተኛታት ስቕ ኢሎም ናብ ኣሜሪካ ክመጽኡ ከም ዘይኽእሉ ክፈልጡ ኣለዎም ኢሉ። ምምሕዳር ባይደን ነቶም ኣብ ኣሜሪካ ዝነብሩ ዘይተመዝገቡ ስደተኛታት ቀዳምነት ከም ዝህብ እውን ገሊጹ እዩ።